ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 7 ሰነ 2023 ኣብ ዝተዳለወ ዜናታት፣ ፕሮግራም መግቢ ዓለም ኣብ ኢትዮጵያ ላዕለዎት ሰበ ስልጣኑ ካብ ሓላፍነቶም ከም ዘይወረዱ ምግላጹ፣ ቤት ምኽሪ ሚኒስትራት ኢትዮጵያ ባጀት ምጽዳቑ፣ ብደቡብ ሶማል ንሰራዊት ኢትዮጵያ ዝዓለመ መጥቃዕቲ ፈሺሉ ምህላው ሚኒስትር ምክልኻል ኢትዮጵያ ምሕባሩ፣ ኤርትራውያን ዝርከቦም ልዕሊ 900 ስደተኛታት ኣብ ገማግም ባሕሪ ኣብ ትሕቲ ቀይዲ ምእታዎም፣ ተቋሪጹ ዝጸንሐ ዘተ ሱዳን ኣብ ጅዳ ዳግም ጀሚሩ ምህላውን፣ ኣብ ዩክሬን ፈሪሱ ዘሎ ግድብ ዝምልከት ወፂኡ ዘሎ ዜናታትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ፕሮግራም መግቢ ዓለም ዘካየዶ መርመራ ቅድሚ ምዝዛሙ ኣብ ኢትዮጵያ ላዕለዎት ሰበ ስልጣኑ ብወለንትኦም ካብ ስልጣኖም ከም ዝለቐቑ ዝገልጽ ጸብጻብ ነጺግዎ። ቤት ጽሕፈት ፕሮግራም መግቢ ዓለም ኢትዮጵያ ብ6 ሰነ 2023 ኣብ ዘውፅኦ መግለጺ፣ ኣብ ኢትዮጵያ ዋና ዳይሬክተር እቲ ትካል ክላውዲ ጋቢዳርን ምክትሉ ጀኒፈር ቢቶንን ካብ ስርሖም ከም ዘይተሰናበቱ ገሊጹ ኣሎ። ናብ ትግራይ ዝተላእኸ ሓገዝ ረድኤት ካብ ዝግብኦ መዓላ ተኣልዩ እንዳተሰርቀ ናብ ዕዳጋ ወሪዱ ክሽየጥን ክልወጥን ከም ዝተረኣየ ዝፍለጥ እዩ። በዚ ምኽንያት እቲ ውድብ ረድኤት ምቕራብ ደው ምባሉ ብዝምልከት ዘካየደ መርመራ ቅድሚ ምዝዛሙ፣ እቶም ላዕለዎት ሰበ ስልጣን ካብ ሓላፍነቶም ክወርዱ ሕቶ ኣቕሪቦም ዝብል ጸብጻብ ድሕሪ ምውፅኡ እዩ ነዚ መግለጺ ሂቡ ዘሎ። ይኹን እምበር ዳይሬክተር ክላውድ ጊቢዳር ዋላ እኳ ኣብ ዕረፍቲ እንተሃለወ፣ ሕጂ እውን ሰራሕተኛ ናይቲ ትካል ምዃኑ ሓቢሩ። ብተመሳሳሊ ምክትሉ ጀኒፈር ቢቶንደ እውን ክሳብ ሕጂ ኣብ ስራሕ ከም ዘላ ኣብ ኢትዮጵያ ዝርከብ ቤት ጽሕፈት እቲ ትካል ገሊጹ። እቲ ትካል ኣብ ትግራይ ዝገብሮ ዝነበረ ናይ ምግቢ ረድኤት ቅድሚ ሓደ ወርሒ ደው ከም ዘበለ ይፍለጥ። እዚ ድማ ንተጠቀምቲ ዝተላእኸ ረድኤት ምግቢ ኣብ ዕዳጋ ድሕሪ ምሻጥ እዩ። ብተወሳኺ ፕሮግራም ምግቢ ዓለም ዝህቦ ደገፍ ሰብኣዊ ሓገዝ ናብቶም ዘድልዮም ሰባት ጥራይ ክበጽሕ ዝሕግዝ ስርዓት ንምዝርጋሕ ይሰርሕ ከም ዘሎ ኣፍሊጡ። ኣብ መፋርቕ ሚያዝያ ፕሮግራም ምግቢ ዓለም ኣብ ክልል ትግራይ ዝገብሮ ዝነበረ ሓገዝ ምግቢ ከም ዘቋረጸ ኣፍሊጡ እዩ። ኣርባዕተ ሰራሕተኛታት ረድኤት ንኣሶሽየትድ ፕረስ ኣብ ዝሃብዎ ሓበሬታ፣ እቲ ትካል ንተጠቀምቲ ዝተላእኸ ሓገዝ ምግቢ ተሰሪቑ ብዝብል ክሲ መርመራ ንምክያድ ስርሒታት ምክፍፋል ሓገዝ ደው ከም ዘበለ ገሊጾም ነይሮም። ውጽኢት ናይቲ መርመራ ዛጊት እኳ እንተዘይተገለጸ፣ እቲ ትካል ብ6 ሰነ ኣብ ዘውፅኦ መግለጺ፣ ሰራሕተኛታት እቲ ትካል ኣብቲ ክልል ከም ዘለዉ እዩ ኣፍሊጡ። ንጥፈታት ዕደላ ረድኤት ብግሉጽ መንገዲ ንምጅማር ድማ ምስ ዝምልከቶም ኣካላት ብቐረባ ብምስራሕ ከም ዝቕጽል እውን ሓቢሩ ኣሎ። ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ብሶኒ ኣብ ናይ ትዊተር ገጹ ኣብ ዘርግሖ ጽሑፍ፣ ምምሕዳሩ ሓገዝ ምግቢ ንዘይተሓስበ ዕላማ ምውዓሉ ብዝምልከት መርመራ የካይድ ከም ዘሎ ሓቢሩ እዩ። ብተወሳኺ ምስ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ማይክ ሃመርን ኣምባሳደር ኣሜሪካ ኣብ ኢትዮጵያ ትሬሲ ጃኮብሰንን ዘተ ከም ዝገበሩ እውን ጠቒሱ ነይሩ። ጌታቸው ረዳ ውጽኢት እቲ መርመራ ንህዝቢ ከም ዝግለጽን ረድኤት ዘጥፍኡ ውልቀ ሰባት ድማ ክሕተቱ ምዃኖምን ሓቢሩ እዩ። ካቢነ ሚኒስተራት ኢትዮጵያ ባጀት ዝመጽእ ዓመት 801 ቢልዮን ብር ክኸውን ወሲኑ። መንግስቲ ኢትዮጵያ ኣብ ዘውፅኦ መግለጺ፣ እቲ ባጀት ንምሕላፍ ከም ቀንዲ ረቋሒታት ዝተወስዱ ምሕላው ድሕነት ሃገርን ብኲናት ዝዓነው ትሕተ ቅርጺ ምህናጽን ዝብል ከም ዝኾነ ኣፍሊጡ። ካብ ዝተፈላለየ ከባቢታት ገማግም ባሕሪ ሊብያ ዝተበገሱ ኤርትራውያን ዝርከቦም ልዕሊ 900 ስደተኛታት ተታሒዞም። እቶም ስደተኛታት ካብ 28 ግንቦት ክሳብ 3 ሰነ ኣብ ዝነበረ ግዜ ኣብ ገማግም ሊብያ ካብ ዝርከባ ከተማታት ትሪፖሊ፣ ዛውያ፣ ስብራጣን ዚንታንን ምስራጣን ዝተበገሱ ምንባሮም ኣህጉራዊ ማሕበር ስደተኛታት ወይ IOM ሓቢሩ። ሓለዋ ገማግም ባሕሪ ሊብያ ነቶም ናብ ኤውሮጳ ንምስጋር ዝተበገሱ ስደተኛታት ካብ ባሕሪ ሒዞም እዮም ናብ ሊብያ መሊሶሞም። ኣብዘን ዝሓለፋ ሽዱሽተ ኣዋርሕ ጥራይ ብጠቕላላ ልዕሊ 6600 ስደተኛታት ኣብ ባሕሪ ተታሒዞም ናብ ሊብያ ከም ዝተመልሱ ጸብጻብ IOM ኣፍሊጡ። ብመሰረት ጸብጻብ እቲ ትካል ካብ ጥሪ ክሳብ ሰነ 2023 ኣብ ዘሎ ግዜ 651 ስደተኛታት ኣብ ማእከላይ ባሕሪ ጥሒሎም ክሞቱ እንከለዉ፣ ናይ 332 ስደተኛታት ድማ ደሃዮም ከም ዝጠፍአ እዩ ገሊጹ። ዋሕዚ ስደተኛታት ንምግታእ ናይ ህጹጽ እዋን ኣዋጅ ኣዊጃ እትርከብ ዓዲ ጥልያን ብወገና ኣብዚ ዝተጠቕሰ ግዜ ካብ ገማግም ባሕሪ ሊብያን ቱኒዝያን ዝተበገሱ ልዕሊ 26,000 ስደተኛታት ከም ዝኣተውዋ እያ ትገልጽ። ዓዲ ጥልያን ዋሕዚ ስደተኛታት ንምግታእ ምስ ሊብያን ቱኒዝያን ንምትሕብባር ስምምዓት ከቲማ ከም ዘላ ይፍለጥ። ካብ 31 ግንቦት ኣትሒዙ ተቋሪጹ ዝጸንሐ ዘተ ተጻረርቲ ሓይልታት ሱዳን ኣብ ጅዳ ብ6 ሰነ ዳግም ከም ዝጀመረ ቴሌቪዥን ኣል ዓረብያ ሓቢራ። ዕላማ እቲ ዳግም ተጀሚሩ ዘሎ ዘተ ክልቲኦም ተጻረርቲ ሓይልታት ሱዳን ብቐንዱ ኣብ ምቁራጽ ተኹሲ ዘተኮረ ምዃኑ እታ መደበር ቴሌቪዥን ኣቃሊሓ። ካብ 6 ግንቦት ኣትሒዙ ኣብ ጅዳ ዝጀመረ ዘተ ተጻረርቲ ሓይልታት ሱዳን ድሕነት ህዝቢ ንምሕላውን ህጹጽ ረድኤት ብዘይ ዕንቅፋት ንምብጻሕን ዝዓለመ ሰለስተ ውዑላት ምቁራጽ ተኹሲ እኳ እንተገበረ ብተደጋጋሚ ክጠሓስ እዩ ጸኒሑ። ብጀነራል ዓብዱል ፈታሕ ፈታሕ ኣልቡርሃን ዝምራሕ ሰራዊት ሱዳን ካብቲ ንሰለስተ ቅነ ዝቐጸለ ዘተ ብ31 ግንቦት ብሃንደበት ከም ዘንሰሓበ እዩ ኣፍሊጡ ነይሩ። ኣፈኛ ሰራዊት ሱዳን ብርጋደር ጀነራል ነቢል ዓብደላ ኣብ ዝሃቦ ሓበሬታ፣ ብጀነራል ሓምዳን ዶግሎ ዝምራሕ ሓይልታት ቅልጡፍ ደገፍ ንዝተበጽሐ ውዕላት ምቁራጽ ተኹሲ ብተደጋጋሚ ብምጥሓስ ሆስፒታላት ዝርከቦ ሲቪላውያን ትካላት ዕላማ ስለ ዝገበሩ ካብቲ ዘተ ክስሕቡ ከም ዝተገደዱ ኣመልኪቱ። ሓይልታት ቅልጡፍ ደገፍ ብወገኑ ኣብ ዝሃቦ መግለጺ፣ ሰራዊት ሱዳን ካብቲ ኣብ ጅዳ ዝካየድ ዝነበረ ዝርርባት ምስሓቡ ነቶም ሓይልታት ንምውንጃል ምዃኑ ብምጥቃስ፣ ንውዕል ምቁራጽ ተኹሲ ጥሒሱ ናይ ነፈርትን ከቢድ ብረትን መጥቃዕታት ይቕጽል ከም ዘሎ ወቒሱ ነይሩ እዩ። ብኣሜሪካን ስዑዲ ዓረብን ዝተማእከለ ዘተ ክቕጽል ብዝለዓለ እትደፍኣሉ ዘላ ኣሜሪካ ኣብ ልዕሊ ክልቲኦም ሓይልታት እገዳ ኣንቢራ እያ። ንሓፈሻዊ በዓል መዚ ዓሳ ቀይሕ ባሕሪ የመን ጠቒሳ መደበር ቴሌቪዥን ኣልዓረብ ኣልጀዲድ ካብ ዓመተ 2015 ጀሚሩ ኣብ ማያት ቀይሕ ባሕሪ ብድምር ልዕሊ 7000 የመናውያን ገፈፍቲ ዓሳ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተውን ኣብ ዝሓለፉ ክልተ ዓመታት ጥራይ 1632 የመናውያን ገፈፍቲ ዓሳ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተዉ ገሊጻ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ ኣብ 2021 882 የመናውያን ገፈፍቲ ዓሳ፣ ኣብ 2022 750 ገፈፍቲ ዓሳ ብተመሳሳሊ ኩነታት ኣብ ቀይሕ ባሕሪ ኣብ ትሕቲ ቀይዲ ሓይልታት ባሕሪ ኤርትራ ከም ዝኣተዉ ገሊጻ። እታ ማዕከን ቀጺላ፣ እዞም ኣብ ትሕቲ ቀይዲ ሓይሊ ባሕሪ ኤርትራ ዝኣተዉ የመናውያን ገፈፍቲ ዓሳ መብዛሕትኦም ድሕሪ ገለ ኣዋርሕ ናብ የመን ከም ዝምለሱ ከም ዝግበርን፣ ይኹን እምበር ንምንታይ ተታሒዞም ነይሮም ብዝምልከት ብዕሊ ብወገን ሰበ ስልጣን ኤርትራ ንየመናውያን ሰበ ስልጣን ሓበሬታ ከም ዘይወሃብ እያ ገሊጻ። ከም ዝዝከር፣ ኣብ ዝሓለፈ ቀረባ መዓልታት ኣብ ኤርትራ ንሓሙሽተ ኣዋርሕ ኣብ ትሕቲ ቀይዲ ዝጸንሑ የመናውያን ገፈፍቲ ዓሳ ናብ ዓዶም ከም ዝተፋነዉ ዓረብ ኒውስ ዝበሃል ማዕከን ንሰበ ስልጣን የመን ጠቒሱ ሓቢሩ ነይሩ እዩ። ሕጂ ኸኣ ሓይሊ ባሕሪ ኤርትራ ዓሳ እናገፈፉ ዝሓዞም ጠቕላላ ብዝሒ የመናውያን ካብ 2015 ኣትሒዙ 7000 ከም ዝበጽሐ እዩ ተገሊጹ ዘሎ። ዳሎል ተባሂሉ ዝጽዋዕ ምስ ኢትዮጵያ ዘዳውብ ወገን ሶማል ኣብ ልዕሊ ሰራዊት ምክልኻል ኢትዮጵያ ካብ ጉጅለ ኣልሸባብ ዝመጸ መጥቃዕቲ ብምፍሻሉ ካብቲ ክስዕብ ዝኽእል ዝነበረ ዓቢ ሓደጋ ከም ዝደሓኑ ሚኒስትሪ ምክልኻል ኢትዮጵያ ኣፍሊጡ። እቲ ሎሚ ንግሆ ዘጋጠመ ፈተነ መጥቃዕቲ ነቶም ኣብኡ ዝነበሩ ሰራዊት ኢትዮጵያ ዕላማ ዝገበረ ምንባሩ ዝገለጸ ሚኒስትሪ ምክልኻል ኢትዮጵያ፣ ነበርቲ እቲ ከባቢ እውን ነዚ ዝመሳሰል ሓበሬታ እዮም ሂቦም ዘለዉ። ኣልሸባብ ናይቲ መጥቃዕቲ ሓላፍነት ብምውሳድ ተፈንጃሪ ቦምባ ዝጸዓና መካይን ምልኣኹ ገሊጹ ኣሎ። ኣባላት ጸጥታ ምክልኻል ሶማል ነተን ቦምባ ሒዘን ዝመጻ ዝነበራ መካይን ናብ ዕላምአን ቅድሚ ምብጽሐን ሃሪሞም ከም ዘፍሸልወን እዮም ሓቢሮም። እቲ ዜና ወሲኹ፣ እተን መካይን ናብ መዕርፎ ነፈርቲ በጺሐን ዝኸበደ ዕንወት ከስዕባ መደብ ኣልሸባብ ከም ዝነበረ ተጠቒሱ ኣሎ። መንግስታዊ መራኸቢታት ሶማል በቲ ምፍንጃር ሓደጋ ኣርባዕተ ወተሃደራት ምቑሳሎም ኣመልኪቱ። ጉጅለ ኣልሸባብ ዝሓለፈ ቀዳም ኣብ ልዕሊ ኣብታ ሃገር ተዋፊሮም ዘለዉ ሰራዊት ኡጋንዳ ብዝገበሮ መጥቃዕቲ ብውሕዱ 54 ካብቶም ወተሃደራት ምቕታሎም ይዝከር። ኣብ ኖቫ ካኮቭካ ዝርከብ ዓብዪ ግድብ ዩክሬን ምፍራሱ ስዒቡ፣ ኣብ ታሕተዋይ ከባቢ እቲ ግድብ ዝነብሩ በሽሓት ዝቑጸሩ ሰባት ይወጹ ኣለዉ ተባሂሉ። ፕሬዚደንት ዩክሬን ቮሎዲሚር ዜለንስኪ፣ 80 ከተማታትን ገጠራትን ብውሕጅ ከዕለቕልቓ ከም ዝኽእላ ድማ ሓቢሩ ኣሎ። እቲ ፕሬዚደንት፣ እቲ ግድብ ብሩስያ ከም ዝፈረሰ እዩ ገሊጹ። ናብ ሩባ ዲኒፕሮ ዝውሕጅ ዘሎ ማይ ኣብ ከተማ ኼርሶን ከቢድ ሓደጋ ውሕጅ ከስዕብ ከም ዝኽእል ይግለጽ ኣሎ። ሩስያ ነቲ ንሳ ትቆጻጸሮ ዓብዪ ግድብ ከም ዘፍረሰት ብምንጻግ፣ ብደብዳብ ዩክሬን ከም ዝፈረሰ እያ ከሲሳ። እዚ ግድብ ንሓረስቶትን ነበርትን ከምኡ ድማ ንመደበር ኒውክለር ዛፖሪዚዛ ምንጪ ቀረብ ማይ እዩ ነይሩ። ካብዚ ብተወሳኺ ናብታ ብሩስያ ዝተጎብጠት ክሬምያ ማይ ዝወስድ ቀንዲ መትረብ እውን ኣለዎ። ኣመሓዳሪ እቲ ብመንግስቲ ዩክሬን ዝውነን ምንጪ ጸዓት ዩክሬን ሃይድሮ ኤነርጂ፣ ካብቲ መኽዘን ወይ ሓጽቢ ማይ ንታሕቲ ዝወርድ መጠን ማይ ክዛይድ ከም ዝኽእል ኣጠንቂቑ። ካብ 4 ክሳብ 5 መዓልታት ኣብ ዘሎ ግዜ መጠን እቲ ማይ ከንቆልቁል ከም ዝኽእል እውን ሓቢሩ ኣሎ። ብዛዕባ እቲ ኣብ ኤውሮጳ ዝዓበየን ንመዝሓሊ ዝተኸዘነ ማይ ዝጥቀምን መደበር ኒውክለር ዛፖሪዚዛ እውን ስክፍታታት ኣሎ። ዓለም ለኸ ትካል ኣቶሚካዊ ጸዓት ኣብኡ ንዘሎ ኩነታት ኣብ ትሕቲ ቁጽጽር ከም ዝኾነን ካብቲ መደበር ሃንደበታዊ ስግኣት ድሕነት ኒውክለር ከም ዘየለን ኣፍሊጡ። ብርቱዕ ውሕጅ ነቲ ግድብ ሰይሩ ክውሕዝ እንከሎ ዘርኢ ተንቀሳቓሲ ምስሊ ኣብ ማሕበራዊ ሜድያ ብብዝሒ ተዘርጊሑ ኣሎ። ብዙሓት ከተማታት ብውሕጅ ኣዕለቕሊቐን እየን። ኣብ ታሕተዋይ ክፋል እቲ ግድብ ዝነብሩ ሰባት ድማ ብኣውቶቡስን ብባቡርን ክሃድሙ እዮም ተገዲዶም ዘለዉ። ምክትል ዋና ኣኽባሪ ሕጊ ቪክቶርያ ሊትቪኖቫ ብሃገራዊ ቴሌቪዥን ዩክሬን ኣብ ዝሃበቶ ቃል፣ ካብቲ ከባቢ 40,000 ሰባት ክጉዕዙ ከም ዘለዎም ገሊጻ። ካብዚኦም እቶም 17,000 ሰባት ኣብቲ ዩክሬን እትቆጻጸሮ ምዕራባዊ ክፋል ሩባ ዲኒፕሮ ዝርከቡ ኮይኖም፣ 25,000 ድማ ሩስያ ኣብ እትቆጻጸሮ ምብራቓዊ ክፋል ዲኒፕሮ ዝርከቡ እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።